ሎሚታ። ተመሳሰልቲ እንድየን ህይወትን ግራትን፣ ኮብኪብካ ትምርሽ መትከልን ትዕግስትን፣ ከምቲ ብእኽሊ ብዓውዲ ስርናይን ክርዳድን፣ ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሲ፣ ከም ወርቂ ብሓዊ ዝኹላዕ መሊሱ። ፈተነ ያ ዓለም ካብ ጻጻት ደረታ፣ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብ ዝናብ ትንዘለ፣ ትስዕሮ ያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት፣ ዘመስግን ንጻማ ትሕዝቶ ባርኾት። እንትቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። እዚ ኩሉ ብሓንሳብ ኢንጆይ ክንገብር ሓሲብናስ ኩሉፍ እኮ ኣቢላትኒ። ደሓን ምዃን ዝበልክዮ እስኺ በጺሕኪ ዶ ትመጺ? ቆልዓ ደኣ እኒሀለካ ሽታ ማይ ኮይኑ ተሪፉ። ሓንቃታ ዝርኣይ ሓወይ፣ ቀሊል መዓስ ኮይኑ? ስለምንታይ ግድን ኣብዛ መገሻ እዚኣ ትብል ኣለኻ? እንታይ ዝኾነ ኢኻ? ተራ ፈላጢ ኢኻ ክኸውን ከማን ዘይትብህጎ ዓይነት ሰብ እዩ። ሰራሕተኛ ገዛ ኾንካ ምብላ ይሓይሽ። ጭውነትን ባህልን ኣብ ዘለዎ ገዛ እየ ዓብየ። ሕክምና ንግበር ኢላትካ እንታይ ኾንካ ኣቢኻ? ወይ ከኣ ሕክምና ኣይገብርን እየ ዝበልክዎ ሰብ ኣሎ? እዚ እኮ ደይ መደይ ኢሉ ዝገብሮ ዘሎ እዩ። ትዕቢት፣ ኣመና መጠኑ ዝሓለፈ ትዕቢት እኮ እዩ። ስምዕኒ እንዶ ኣርሱ ሓፍተይ። ሃ? ኣይትሓዝለይ ደኣ እምበር ሓንቲ ሕቶ ዶ ክሓተኪ? ሶሪ ግን። ኖ፣ ጸገም የለን። ከም ሰብኣይን ሰበይትን ትፋለጡ ዶ? ኣይ መሓሪ ሓወይ፣ ከም ሰበይቱ ዶ ሓስበኒ ኣሎ እዩ፣ ከም ሰብኣይን ሰበይትን ክንፋለጥ ደኣ? ካብ መዓስ ማለት እዩ? ማለተይሲ ክንደይ ግዜ ኮይኑ? በቃ፣ እዚ ገልጠምጠም ካብ ዝጅምርሲ ሕቖይ ሂብኒ እዩ ዝድቅስ። ዝገርም እዩ። ምዃኑ እቲ ዝድቅሶ ሰዓታት እውን እኮ ውሑድ እዩ። እንተቐልጠፈ ፍርቂ ለይቲ ገለ እዩ ዝኣቱ። መብዛሕትኡ ግዜ ደቂሰ እየ ዝጸንሖ። ኣነ ኸኣ ብውሽጠይ ስለ ዝቐበጽኩዎስ ኣይጽበየን እየ ማለት እየ። ካብ መቖ ሰበይቱ ዘይብህጎ ሰብኣይ እሞ ድማ ለይቲ ዝወግሓሉ። መሓሪ ሓወይ፣ ነዚ እኮ ብጀካ ማማ ዝፈለጦ ሰብ የለን። ማማ ቀዲማ እያ ፈሊጣቶ። ብኸመይ? ንሕና ንማማ ስለምንታይ ኢኺ ሓጺር ሓጺር ትሓስቢ፣ ኣርሒቕኪ ዘይትጥምቲ ኢና ንብላ። ከምኣ ኣርሒቑ ዝጥምትን ዝሓስብን ግን የለን። ብኸመይ እባ እሞ ንገርና። ማማ ምስ ውላድ ዝዳረግ ነገር የለን። ፍቕሪ ሎሚ ኣሎ ጽባሕ የለን በሃሊት እያ። ንሱ ደኣ ካብ ፈለማ ኣትሒዛ ትብሎ ዝነበረት መውጽኢ ኣፋ እንድዩ። እዚ ቁሩብ ግዜስ እንታይ ኢላትኒ መስለካ? ኣበይ ኮንኪ? ኣበይ ምስ ወጻኺ ኢኹም ክትረኽብሉ? ዶስ ኣብዚ ኣለኹ ክብለኪ ክደሊኺ? ከይረኣኻ ተኣምኖ ፈጣሪ ጥራይ እዩ። ግደፊ፣ ግደፊ፣ እምነትኪ ከየግድዓኪ፣ ብእምነትኪ ከይትግድዒ እብለኪ ኣለኹ ኣነ። ሰብ ኣይእመንን እዩ፣ እምነትኪ ከየግድዓኪ። እምበር ንሱስ ፈቲኑ ቀቢጹ እንተዘይከውን ትም ኣይብል። ፈጺማ ኣይተጋገየትን። ሓቃ እያ። ሕክምና ንግበር ኢልክዮ ምእባዩ ካልእ ምኽንያት የብሉን። ፈሊጡ ድዩ ከይፈለጠ? ብዛዕባ ምንታይ? ብዛዕባ እዚ ትብልዮ ዘለኺ። እንድዒ፣ ኣበይ እሞ ከይክወሎ? ሕጂ ተዘይፈለጠ ጽባሕ ይፈልጥ። እዛ ኣስመራ እኮ እዛ ጥውይ ጥውይ ኢልና ንራኸበላ ከተማ እያ። እዝኒ ንዋናኣ ጓና ስለ ዝኾነት እምበር፣ ከመይ ኢሉ ክሳብ ሕጂ ዘይፈለጠ እውን ዘገርም እዩ። ዲቮራ ሓፍተይ በጃኺ፣ በጃኺ ፈጺምኪ ከይትነግርዮ። ዋእ! ኣቲ! ኣቲ ዲቮራ ሓፍተይ እሱ ተፈሊጡ ከቢድ እዩ። ብጣዕሚ ጸገም ይብለኪ ኣለኹ። ሄይ! ሳሮን! እንታይ ማለትኪ እዩ? ማለተይሲ። በጃኺ ኢለኪ ስቕ በሊ። ቀዳማይ ነገር ኣነ ናይ ምምብጻሕ ባህርን ኣመልን የብለይን። ክብረተይ ሓልየ ዝኸይድ ሰብ እየ። ክትፈልጥዮ ዘለኪ ግን እዚ ነገር እዚ ደሊኽዮ ኣይደሊኽዮ፣ ፈቲኺ ጸሊእኪ ምፍላጡ ኣይተርፍን እዩ። ይትረፍ ዶ እዚ ናትኩም ጭሩ ከይተረፈ ትፈልጦን ትሰምዖን ነገር፣ እቲ ዝኸበደ ምስጢር እውን ካብ ክልተ ሰባት ንላዕሊ ካብ ፈጸምቱ ተሓሊፉ ምናልባት ግዜ ይወስድ እምበር ምፍላጡ ኣይተርፍን እዩ። ሓደ ዝፈልጦ ምስጢር ትሕቲ ምድሪ፣ ክልተ ዝፈልጥዎ ምስጢር ከኣ ዘርኢ ምድሪ ክበሃል ኣይሰማዕክን ዲኺ? ኣቲ ዲቮራ ሓፍተይ በጃኺ፣ እሱ ተፈሊጡ ከቢድ እዩ። ብጣዕሚ ጸገም ይብለኪ ኣለኹ። ናቱ ምፍላጥ ኣይኮነን እቲ ጸገም። ናይ ምንታይ ደኣ፣ እንታይ ደኣ እሞ፣ እንታይ ደኣ እዩ ጸገም? ናቱ ዘይኮነ ናትኪ ተግባር እዩ እቲ ዝዓበየ ጸገም። ዲቮራ፣ ከመይ ጌርኪ ከምኡ ትብልኒ? ኣነ ዶ ሓወቦኡ ምዃኑ እፈልጥ ነይረ እየ? ኣነ እኮ ዝፈልጦ ነገር የብለይን። እስኺ ኢኺ እኮ ሕውስውስ ተብልለይ ዘለኺ። ኣነ ኣይሓዋወስኩልክን፣ የነጽረልኪ እየ ዘለኹ። ነቲ ባዕልኺ ድብልቕልቕ ኣቢልኪ ዝሓዋወስኪ እየ ዝፈላልየልኪ ዘለኹ። ሕራይ እሞ እንታይ እየ ክገብር ሕጂ? እንታይ እየ ክገብር ዘለኒ? እቲ ክትገብርዮ ዘለኪ ባዕልኺ ኢኺ ክትውስንዮ። ኣነ ግን ሓደ ከነጽረልኪ ዝደሊ፣ ኣብ መንጎ ብቐደሞም እውን ስኒት ዘይነበሮን ሓቦን ወዲ ሓውን ጉዳዮም ቃልቃል ንኽብል ላምባ ኢኺ ትኹዕዊ ዘለኺ። ኣንቲ እንታይ ኢኺ ትብሊ ዘለኺ? ኣርሱ፣ ኣይትብከይ እንዶ። ንገርኒ። ሕጂ እኮ ምትባዕ እምበር ምብካይ ኣይኮነን ዘድሊ። ይገርመካ እዩ። ምቅርተይ፣ ሕክምና ከይድካ እኮ ትወልድ ጥራሕ ማለት ኣይኮነን። ወይ ዛማነይ ስም ትፍትን እምበር ውላድ ደኣ እሞ ናይ እግዚኣብሔር ውህብቶ እንድዩ። ቴንክ ዩ። ውላድ ናይ ኣምላኽ እዩ። ግን ከኣ ከምቲ ዝበልክዮ ዝህብን ዝኸልእን ኣምላኽ እናሃለወ፣ እቶም ሰብ ሞያ ሕክምና ከኣ እቲ ጸገም ኣባኻ እዩ ዘሎ ወይ ኣባኺ እዩ ዘሎ ክብሉና ስቕ ኢሉ እዮም። ሕራይ፣ እንታይ እሞ? ኣርሱ፣ እንታይ እሞ ትብሊ ኣለኺ? ከመይ ጌርኪ እንታይ እሞ ትብሊ? በሊ ንዓይ ልዕሊ እቲ ዘይሙላነት ዝኸብደኒ ነገር እዚ እዩ። ኣማነይ፣ ኩነታትካ ምፍላጥ እንታይ ጸገም ኣለዎ ድዩ? ርኢኺ በሊ፣ እንድዒ ደኣ እምበር ንስኺ ዘበለኒ ከኣ እዚ እዩ። ሕጂ እምነተይ ክነግረኪ። ንዓይ እቲ ናይ ዘይምውላድ ጸገም ኣባኻ እዩ ዘሎ ተደኣ ኢሎምኒ፣ እቲ ውሳኔ ንዓኺ ስለ ዝምልከት ነጻ እዩ። እቲ ውጽኢት ብኣንጻሩ ምስ ዝኸውን እዩ እቲ ዝዓበየ ጸገም። ንስኺ ክትወልዲ ስለ ዘይትኽእሊ ጥራሕ፣ ገሃጽሃጽ ዝብል ጓህሪ ፍቕሪ ኣብ ውሽጠይ እናሃለወ፣ ውላድ ደልየ ንዓኺ ገዲፈ ናብ ካልእ ክኸይድ? ኣበደን። ኣይውዕሎን እየ። ስለዚ እቲ ናይ ምውላድን ዘይምውላድን ጸገም ንፈጣሪ ሂበ ስቕ ክብል እየ ዝመርጽ። ኣምላኽ ከኣ ይትረፍ ንዝኣመኖ ንኹሉ ፍጡር ዘይጭክን ቦቕባቕ እዩ። ይብለኪ ኣለኹ፣ ይንዋሕ ሕጸር ውላድ ከም ዘይከልኣና ርግጸኛ እየ። ንፍቕርናን ቀጻልነት ምቑእ ናብራናን ግን ኣብ ፈተና ኣይነእትዎ በሃሊ እየ። ኣንታ ኣርሱ፣ እዚ ደኣ ዓው ኢሉ ኣነ ክወልድ ኣይክእልን እየ ዘይበለኪ እምበር፣ እቲ ጸገም ናቱ ምዃኑ ደኣ ነጊርኪ እንድዩ። ተጋጊኺ፣ ኣመና ተጋጊኺ፣ ተኣርሱ፣ ተጋጊኺ። ኣነስ ልዕሊ ፍቕርን እምነትን ዝስራዕ የለን ኢለ ወደይ። ክላእ፣ እምነት ኣብ ዘይእሙናት ኳና ስለ ዝኾነ ተመሊሱ ይጸቕጠካ። ሃሳይኻን መግዲዕኻን እዩ። እሞ ኣነስ ኣሚነዮ። ከመይ ጌርኪ ትኣምንዮ? ኣታ መሓሪ፣ ከመይ ጌርኪ ትኣምንዮ እባ ኣይትበለኒ። ብዓቢኡ ኣሚነ እንድየ ተመሪዐዮ። ኣሚነ እንድየ ኩልንትናይ ሂበዮ። እምነት ክግድዕኪ ደኣ በለኒ እምበር፣ ከመይ ጌርኪ ትኣምንዮ ኣይትበለኒ። እዚ ደኣ እንዳፈለጠ እኮ እዩ ተጻዊትልና። ድወጀኮ እኮ እዩ ተጻዊትልና። እሞ ኣነ ሎሚ ምሸት ገይሽ ኣለኹ። ናበይ? ንዱባይ። ጽቡቕ እምበር፣ ንሱ ድዩ ዘግሸኪ ዘሎ? ዲቮራ፣ እሱ ኣየገድስን እዩ፣ ይኸይድ ከም ዘለኹ ጥራሕ ነግረኪ ኣለኹ። ሶሪ። ወጠምጠም ዶ ኢለ? ኣይትሓዝለይ ኣብ ዘይምልከተኒ ኣትየ። ካልእ ሕቶ ክቕጽል ፍቀደኒ ድዩ? ዋ፣ ኣቲ ዲቮራ እንታይ ኢኺ ጓለይ? ምናልባት ካልእ ሕቶ ክሓትት ዘይፍቀደኒ ከይከውን ኢለ እየ። ኣቲ ዮሃና ጓለይ፣ እንታይ ኮንኪ ንገርኒ እንዶ። ደሓን እየ፣ ወላ ሓደ ኣይኮንኩን። ዘይኣመልኪ ተጨቢጥኪ ክትብል እንዳረኣኩሲ፣ ዋላ ሓንቲ ኣይኮንኩን ክትብልኒ? ዝኾንክዮ ግዳ ዘይትነግርኒ። ርእሰይ ስለ ዝሓመምኩ እየ ርእሰይ ይቕንዞ ኣለኹ። ናይ ርእሲ ኣይኮነን እዚ ዮሃና ጓለይ። ዋ፣ እዚ ባባስ ናይ ምንታይ ደኣ? ዮሃና ጓለይ፣ ቃንዛ ልቢ እምበር ቃንዛ ርእሲ ዓኽ ኣይብልን እዩ። ክትነግርኒ ደኣ ኢኺ ዘይደለኺ እምበሪ፣ ብገለ ነገርስ ጉሂኺ ኣለኺ። ክሳብ መዓስ ኢኺ ክትጸንሒ? መዓስ ኢኺ ክትምለሲ? ሰሙን ወይ ክልተ ሰሙን። ቪዛኺ ንኽንደይ ድዩ ዘሎ? ናይ ወርሒ። ምናልባት እውን ወርሒ ክጸንሕ እኽእል እየ። ብዘይ መደብ ዲኺ ትኸዲ ዘለኺ? ብዝኾነ፣ ኣነ እንታይ የማኽረኪ? እዞም ሰባት እዚኦም ዋላ ደኣ ናይ ቀረባ ኣሕዋት ይኹኑ እምበር፣ ሓውን ሓሰርን እዮም። ስለዚ ንስኺ ጠንቂ ናይዚ ኩሉ ተደጒሉ ዝጸንሐ ምብርዖም ከይትኾኒ እየ ዝመኽረኪ። ዋእ! ኣነ ደኣ ከመይ ገይረ እየ ጠንቂ ምብርዖም ዝኸውን? ኣብ መንጎኦም ትኣትዊ ስለ ዘለኺ ጠንቂ ኢኺ። ብርግጽ ከኣ ብዝኾነ ይኹን ምኽንያት ዘይተምልጥሉ ጠንቂ በሻዕሻዕ ዝብል በሰላ ንስኺ ኢኺ ክትኮኒ። ስለዚ እንታይ ገዲሽኪ ጸገም ፈጢርኪ ባዕልኺ ናብ ጸገም ትኣትዊ? ጥዑይ ሕልናን ኣእምሮን ዘለዎ ሰብ እኮ ካብ ጸገም ክርሕቕን ክሃድምን እዩ ዝፍትን እምበር፣ እንዳረኣየ እንዳሰምዐ ናብ ጸገም ኣይኣቱን እዩ። ኣቲ ዲቮራ፣ ኣነስ በሊ ባዕልኺ ጸገም ትፈጥርለይ ዘለኺ ኮይኑ እዩ ዝስምዓኒ ዘሎ። እወ፣ ብቕንዕተይ ከም ፈጣሪት ጸገም ትሓስቢ እንተ ደኣ ኣለኺ ኮንኪ፣ ኣነ እታ ጸገም ኮይነ ዘለኹ ማለት እዩ። ንሰብ ከኣ ትመኽሮ፣ ሓሳባትካ ትልግሰሉ እምበር ኣይተገድዶን ኢኻ። ኣይትሓዝለይ። እዋ። ዮሃና ጓለይ፣ ኣፍንጫ ተተሃርመት ዓይኒ ትነብዕ እኳ እዩ። እህታኽን ጓህኽን ዘይስምዓና መስለኪ? ስለምንታይ ክትኽውልለይ? ስራሕ ዘይምፍርክኺ እንታይ እዩ? ምስቶም ዘስርሑኺ ብሩኻት ሰባት ዶ ኣይተሰማማዕኽን ኢኺ? ሄሎ። ሳሮነይ። እንታይ የለ? ደሓን ዶ? ሰዓት ክንደይ ድዩ ደኣ መገሻኺ? ምሸት እዩ። ኣበይ ኣለኺ? ኣነ ከተማ ኣለኹ። ኣበይ እሞ ክመጸኪ? ዋ፣ ደሓር ከፋንወኪ ክመጽእ እንዴ? እሱ ደኣ ጸገም የብሉን። ደሓን እየ፣ ሕጂ ክንራኸብ ገለ የለን። ኢቲ፣ ደሓን ዲኺ? ዋቲ ደሓን ኣሎ ኢልኪ ክትኤሉ። ንራኸብ እሞ። እንታይ? ሰበይቲ ፈሊጣ ድያ? ኣበይ ኣለኹ እንዳ ንገርኒ። ኣነ ደኣ ከተማ ኣለኹ ኢለኪ እንዴ? ንስኺ በይ ክደለኹ እሞ? ኣንዳ እሞ ኢንትራ ጸኒሐ ሕጂ ወጽእ ኣለኹ። በቃ መጻኹ፣ መጻኹ፣ መጽእ ኣለኹ ሕጂ። በቃ በል ጋርደን ክጸንሓኪ ኣቕቲ። ኣይዶንጉኒ። ኣንታ ባባ ኣይተጨነቕኩን። ንባዕልኻ ተጨኒቕካ እንዶ ኣይተጨንቐኒ። ከመይ ዘይጨነቕ ኣንቲ ዮሃና ጓለይ? ክጭነቕ ዘይደልያ ብልህ ጓለይ ክትጭነቕ እንዳረኣኹስ እንታይ ኮይነ እየ ዘይጭነቕ? ከመይ ገይረ ክቐስን ትደልይኒ ኣለኺ? እሞ ኣነ ኸኣ ወላ ሓንቲ ዘጨንቕ ነገር የብለይን፣ ኣይተጨነቕኩን። ኣይ ዮሃና ጓለይ፣ ልዕሊ ልሳን እኮ ገጽ እዩ ዝዛረብ፣ ገጽ እዩ ዝገልጽ። እዋይ፣ እንተኾይና ዘይተልዕለኒ ወደይ፣ ናይ ደሓን ጥራሕ ትኹን። ሄሎ። እዋ፣ ኣቲ ሃኒ ደሓን ዲኺ ደኣ? ደሓን እየ። እንታይ ኮንኪ ኸ ዘይትቕበልኒ ዘለኺ? እንታይ ኮንኪ ደይ መጻኺ? ካብ ኩሉ ጥዕናኺ ተሻቒለ። ደሓን ዲኺ? ደሓን እየ። እንታይ ደኣ እሞ? ቁሩብ ተጸሊኡኒ ኣሎ። እዋይ ኣነ ሓፍተይ፣ ኢለ እንዴ፣ ከመይ ገይሩኪ? ርእሰይ እዩ፣ ደሓን እየ። እዋ፣ ርኢኺ? ሓሚምኪ ከለኺ ደኣ ከመይ ጌርኪ ደሓን እየ ትብሊ? ሕክምናኸ ከይድኪ ዶ? ኣይከድኩን። እሂ። ክገድፈኒ እኮ እዩ። እዋ፣ ኣታ ሃኒ፣ ከይተሓከምካ ዝገድፍ ሕማም ኣሎ ድዩ? ደሓን መጻኹ እሞ መጻኹ። ኖ፣ ኖ፣ ኣርሱየ ኣይትምጽኢ። ኣታ እንታይ ዓይነት ሰብ ኢኻ እስኻ? ጥዕና የብልካን ድዩ? መን ንገራ ኢሉካ? ኣማን፣ ኣነ እኮ ኣነ እኮ ነይትበል። መን ንገራ ኢሉካ ጥራሕ እየ ዝብለካ ዘለኹ። ስምዐኒ እሞ ኣማን፣ ስምዐኒ። ኣንታ ኣነ ክሰምዓካ ኣይደልን እየ። ዝሓተካ ዘለኹ ጥራሕ መልስ። ኩሉ እቲ ዝሃብናዮ ህያብ እኮ እያ መሊሳቶ። ትምለሶ፣ ዋላ ትደርብዮ። መሓሪ፣ ከመይ ውዒልካ? ኣበይ ኣለኻ? ክትመጸኒ ደልየ። ኖ፣ ወላ ሓንቲ የለን። ዮሃና ተጸሊዋስ ክትወስደኒ ደልየ። መሓሪ፣ ቀልጢፍካ እንዶ ንዓ። ገዝኦም እያ ዘላ፣ ዘይወፈረት። ሓረቻ። ሕሙም ኢኻ እስኻ፣ ሕሙም። ዋ፣ እታ ሕሙምን ፈረቓን ከማን። ሓደ ናይ ኣእምሮ ጸገም ዘለዎ ሰብ ከማን ከምዚ ናትካ ተግባር ኣይፍጽምን። ኣብ መወዳእቱ ክንነግራ ዶ ኣይኮነን እቲ መደብ? ይንበር ደኣ እምበር፣ መዓስ፣ ብኸመይ? እንታይ መዓስ፣ ብኸመይ? መዚ ተፈጢሩ ዘሎ ነገር። ንሳ ኸኣ እቲ ህያብ ደርብያትለይ ምስ ከደት፣ ካብዚኣ ትሓይሽ ግዜ የላን ኢለ ነጊረያ። ኣታ በጃኻ ኢለካ ስቕ ሃለውለው ኣይትበል። በጃኻ ኢለካ ስቕ በል። ኣታ ኣነ ሃለውለው ኣይብልን እየ። ደይኮነ ኣይትዛረብ። እንታይ ኢኺ ትዛረቢ ዘለኺ? ሓቦ፣ ሓቦ? በቃ ሓቦ። ይኹን፣ እንታይ እሞ? ናቶም ጉዳይ እዩ። እዋ። ብጣዕሚ እዮም ዝጻልኡ እንዳበልኩ ክትዕሉ። ኣቲ መሓዛይ፣ ንስኺ ዲኺ ትጻልእክዮ? ጽልኦም ናይ ቀደሞም ዘይኮነ። በጃኺ እስከ ግደፍኒ። ናተይ ዕድልሲ። ናትኪ ዕድል ዝበለጸ ዕድል እዩ። ከውሒ ዝፍንቅል ዕድል። እንታይ ይፍጠር ኢኺ እዚ ኩሉ ፈሪሕኪ ዘለኺ? ዋ፣ ኣቲ ዕሉ። ዘለዎም ጽልኢ እንዳፈለጥኪ፣ ሕጂ እኮ ከም ዝኾነ ኢሉ ዝመንጠሎ እዩ ክመስሎ። ከመይ ኢሉ እዩ ክመስሎ እስከ? ከመይ ኢሉ እዩ? እዚ እኮ ናትኪ ውሳነ እዩ። ኤሉ ሓፍተይ፣ እንድዕስተረኒ እምበር ክጨፋጨፉ እውን ይኽእሉ እዮም። ዋ፣ ትግደፍና እንዶ፣ ስቕ ኢልካ ድዩ? እዋይ፣ ለይተረድኣኪ። ኣንታ ክብረይ፣ ኮይኑኩም ዲኹም ከይጀመርኩም ፋሕፋሕ ክትብሉ? ከይፈለምኩም ክትጋደፉ? ኣነ እሞ እንታይ ገይረ? ንሳ እያ። ቆልዓ ዘይኮነት ቆልዓ ክንከስራ። ክብረይ፣ ርኽብ ኣቢልካ ከይሓረቕካ ዘይተዘራርባ። ብተደጋጋሚ ግዜ ዘራሪበያ እየ ኣዜብ። እሞኸ? ጥዑይ መልሲ የብላን። ከመይ ኢለ እየ ቀሒራ ወደይ? ግን ዋላ ተቓሓረትከ ዘይተጻሪ። ክብሪ ፈሊጡ ድዩ? ኣንቲ ተፈሊጡ ደኣ መሬት 10 ክገብራ ትኢሉ። ኣማንከ? ንሱ እውን ኣይፈለጠን ዘሎ። እዛ ዓምያን ዲቮራ ደኣ ከመይ ጌራ እያ ፈሊጣ? እንድዒ፣ እንታይ እሞ ፈሊጠ ኢልክኒ ኢኺ ትኢሉ? ህድህድ፣ እዛ ሰብ እዚኣ እኮ። እሞ እንታይ ምግባር ይሓይሽ ኢኺ ትብሊ ዘለኺ? እንድዒ ትኢሉ ሓፍተይ፣ እንታይ ከም ዝገብር እኮ እዩ ዓቕለይ ጸቢቡኒ ዘሎ። ንኣማን ክገድፎ ገለ ኢልኪ ፈጺምኪ ከይትሓስቢ። ተደልዮም ሽግሮም ባዕሎም ይፍትሑ። ብኸመይ እሞ ክፈትሖ ትኢሉ? ብኸመይ? ዋ፣ ትፈልጢ እንዲኺ ክሳዕ ሕጂ ፈጺሙ ተስፋ ዘይቆረጸ። ኣቲ እንታይ ክትብሊ ዘለኺ? ናቶም ጉዳይ እዩ። ኣይምልከተክን እዩ ንዓኺ። ባዕሎም ጉዳዮም ይፍትሑ። ፔሪየድ። ዋ። ንስኻ ከይትኾን ገጭገጭ ትብላ ዘለኻ። ክብሪ ወዲ፣ ጓል ኣንስተይቲ ልባ ምልስ ዘብለላ እያ ትደሊ። ኣነ ገጭገጭ ኣይበልኩላን። ንሳ እያ ንዓይ ገጭገጭ ትብለለይ ዘላ። ጀማል ከንፍዕ ዘይነበረን ወዲ። እዚ እውን ብዙሕ ጽዒሩ ቀቢጹ እዩ። ምቕባጽሲ ክቐብጽ የብሉን። ኩላትና ክንቀብጽ የብልናን። እሞ ክስታይ ተግበርናኸ? እንታይ? እኹል ገንዘብ ሂበኪ ኣሎ ድዩ? ደሓን እዎ። ንምንታይ ኢኺ? ማለትሲ ንብረት ከተምጽእ ገለ እንድዩ እቲ ሓሳብ? እዎ። እሞ ብዙሕ ገንዘብሲ ሂብኪ ድዩ? ክንደይ ዝኣክል ገንዘብ ሂብኪ? ገንዘብ ደኣ 3000 ዶላር ሂብኒ ኣሎ። ቁሩብ ኣይወሓዳን? ወስኽ ንበልዮ። ኢሂ። ካብ ጨርቀ መርቂ ገለ ተምጽእሲ፣ ክብር ዝበለ ከምዚ ወርቂ ገለ መሳሊ፣ ከምኡ ከምጽእ ኢልኪ ገንዘብ ከም ዝውስኸኪ ትገብሪ። እማ፣ ኣንቲ ኤሉ መዓረይ፣ ካብኡ እንተ ክመጽእ ክእል፣ እንተ ክመጽእ ኣይክእልን ኩሉ ፈልጦ እዩ። ደሓር ከኣ ካብዚ ምስ ሰደደኒ፣ ምስቲ እሱ ዝፈልጦ ዘሎ ሰብ እዩ ከተሓዘኒ። ባዕሉ ሾፒንግ ገብረለይ፣ ባዕሉ እዩ ድማ ክቕበለኒ። በዚ ናይ ክልቴኹም ጉዳይ ካብ ፈራሕኪ፣ ኣብኡ ኮፍ ምበልኪ፣ ወይ ከኣ ብኡ ጌርኪ ምቐጸልኪ ሓሲበ። እንታይ ደኣ እሞ? ዋ፣ ጨነቕና እኮ። ኣዜበይ፣ ሓቂ ተኾይኑ ሓደ ሃብታም ሰብ ሒዛ ኣሎ እዩ ዝበሃል ዘሎ። እንታይ ሃብታም እታ? ሃብታም ደኣ ሃብታም፣ በዓል ገንዘብ። ኣላ ስቕ በል። ካባኻ ዝህብትም ዘሎ እዩ። ኣዜበይ፣ ኣና እንታይ ሃብቲ ኣለኒ? ኣለካ እባ ዘይተኣደነ ሃፍቲ እኳ ደኣ። ዋ፣ እሞ ኸኣ ዘይተኣደነ? እወ፣ ዘይተኣደነ ሃፍቲ። ክብረይ፣ እዚ ዘለኻዮ ዕድመ ሃፍቲ ዶ ኣይኮነን? ፍልጠትካን ክእለትካን ሃፍቲ ኣይኮነን? ሰሪሕካን ጽዒርካን ክትነብር ምኽኣል። ረኣ ሃሊካ ካብ ምንባር ዝዓቢ ሃፍቲ ኣሎ? እወ፣ እሱስ ሓቂ። ክብረይ፣ ንስኻ ሃፍታም ኢኻ። ካባኻ ዝሀፍትም ዋላ ሓደ የለን። ገንዘብ ደኣ መጻእን ከያድን ደኣ ኣሎ። ገንዘብን ጽላሎትን እኮ ኣይእመንን እዩ ክብረይ። ዝዓበየ ሃፍቲ ፍልጠት እዩ፣ ክእለት እዩ። ክእለትን ፍልጠትን እንተልዩ ኩሉ ኣሎ። ስለዚ ከምዚ ትብሎ ዘለኻ ጌራ እንተ ደኣ ኮይና ዓሻ እያ። ለባምሲ ኣይኮነትን። ዘይናታ ኢና ክንህባ ጸኒሕና ማለት እዩ። ኣታ ሃኒ ሓፍተይ፣ እንታይ ኮንኪ ድውል ኣቢልካ ሓይመ ኣለኹ ዘይትብልኒ? መሓሪ ሓወይ ምመጻኪ እንድዩ። ኣርሴማ ጓለይ፣ ሓብትኹም ሓሚማ እያ ዘላ። እህ ክትብል ውዕል ሕድር እያ ትብል ዘላ። ሕክምና ደኣ ውሰድዋ። ሓራይ ባባ ተኽለ፣ ክዳን ክቐይር እሞ ሕክምና ክንከይድ። ኣታ ኣርሱ ሓፍተይ ደሓን እየ እኮ። ሕክምና ዘኽይድ ሕማም የብለይን። እዋእ፣ እንታይ ክትብሊ ዘለኺ? እንታይ ሕክምና ዘኽይድ የብለይን ኢልካ ዘረባ? ዮሃና፣ ንዕናይ ደኣ። ንዓኺ ክንወስድ ኢና መጺና። ኣንቲ ቆልዓ ስምዕዮም እንዶ። ሓኪም ተደኣ ክትጥዐይ እምበር እንታይ ዶ ክትኾኒ ኢኺ? እዚ መጋገዪ እንድዩ ኣዜብ። ንበሊሕን መስተውዓልን ሰብ ከጋገ ይክእልኒ። እኳ ደኣ ይዕወተሉን ፍቕርን ሕውነትን ይዕድገሉን። ብዝኾነ ደሓን እምበር ገንዘብ ዘየዕሽዎ ሰብ ኣሎ ዶ ትብሊ ኢኺ? ክብሪ ወደይ፣ ኣነ ትውዕለይ ኣይብልን እንዴ። ውዒላቶ እንተ ደኣ ኮይና ግን ካብ ዓሻ ሰብ ከም ዝተጋላገልካ ጌርካ ቁጸሮ። ዕጅብ ኣይበልካ። እምበር ገንዘብ ዘየዕሸወ ደኣ መሊኡ። ገንዘብ ንዓሻ ሰብ ጥራይ እዩ ዘዐሽዎ እንዳበልኩኻ። ኣታ ኣዜበይ እንታይ ኮንኪ ኢኺ? በዓል ዝሓወቦይ ሕጂ ዓያሹ ድዮም ክበሃሉ? እምባ፣ ብህርፋን ገንዘብ ዝኣክል ንሓውን ስድራ ቤት ሓውን ጠሊሙስ። እዚ በበይኑ እዩ፣ ሓደ ኣይኮነን። ሓደ እምበር ከመይ ኢሉ በበይኑ ይኸውን? ብገንዘብ ባባ ዶ ኣይኮነን ኣበይ ኣበይ በጺሑ ዘሎ? እንታይ ኢኻ ተዛርብና ዘለኺ? ኣንታ ወደይ እዛ ነገር እዚኣ እንዴት ትደጋግማ? ክደጋግሞ እየ። ፈጺመ ክርስዖ ኣይክእልን እየ። ንስኺ ኢኻ ልጓም ጌርኪ ሒዝክኒ እምበር ኣነ ነዚ ነገር እዚ ብፍጹም ክርስዖ ኣይክእልን እየ። ኣንታ ኣርሱ ሓፍተይ ደኺምና እንተ ተመለስና እሞ እንታይ ትርጉም ኣለዎ? ደሓን ደሓን ድኻም ኣይኮነናን እዩ። ደይ ብመኪና ኬድና ብመኪና ኢና ንምለስ። ድኻም የብሉ ገለ የብሉ። ንዕናይ ጥራይ ተዳለዊ። እሞ ደሓን እየ እኮ፣ ሓወይ እኮ እዩ ሕጂ ገዲፉኒ እዩ። ንምንታይ ንኸይድ? ኣንቲ ዮሃና ጓለይ፣ እሶም እኳ ተገዲሶም ዝልምኑኺ ዘለዉ። ተሪኣኺ ተተመለስኪ እንታይ ትኾኒ? ደሓን ኣንታ ባባ፣ ሱቕ እንዶ በል። ተመስገን፣ ደሃይ እንዳ ኣማን ሓወይስ ኣለካ ዶ? ኣይ ደሓን። ደሃዮም ኣለካ ዶ እብለካ? እዚ ክልተ ሰለስተ መዓልቲ ኣይተራኸብናን። እምበር ከ ትራኸቡ ኣለኹም? መዓስ እዩ ተራኺብና ነይርና። እንታይ ደኣ እሞ ኢልካ? እዋ፣ ሊሊ፣ ዝሰማዕኺ ነገር እንተሎ ከምዝን ከምዝን በሊ። እንታይ ካብ ሕቶ ትዋጥርና? ሕማቕ ኣለዎ። እንታይ ማለት ሕማቕ ኣለዎ ማለት? ሕማቕ ኣለዎ ደኣ እሞ እንታይ ክብለካ? ኣይተሰማምዑን። ኣይተሰማምዑን? እንታይ ኮይኖም? መን እዩ ከምኡ ኢልኪ? መሓሪ ሓዊ ኣርሴማ ረኺበዮ ነይረ። ንሱ እዩ እሞ ኣይተሰማምዑን ኢልኪ? ኢሉኒ እዋ። እንታይ ይበሃል እዚ? ካብ ኣይተሰማምዑን ምባል ግዳ ከም ዝሰማምዑ ዘይገብር። እዋ፣ እምበር ከ ንስኻ ኣይፈለጥካን? ስምዒ እንዶ ኣርሱ ሓፍተይ። ኣብዛ ቆልዓስ እንታይ ኣስተብሂልኪ? ቅምስል ኢላ ምስክነይቲ። ምቕምሳል ደኣ ቀምሲላ ኣላወ፣ ግን ናይ ሕማም ዶ ትብልዮ? ዋ፣ ናይ ሕማም እምበር እንታይ ደኣ? እንድዒ፣ ኣነስ ናይ ሕማም ኮይኑስ ኣይስምዓንን። እንታይ እሞ ክኸውን ይኽእል? ከመይ እሞ ክብለኪ እየ? እንተዘይተጋግየ፣ ኣብ ገጻ ናይ ሕማም ምልክት ዘይኮነ ናይ ጓሂ ናይ ሓዘን ምልክት እዩ ዝንበብ። ኣታ መሓሪ ሓወይ፣ ምስዚ ኩሉ ጸገማታ ክትሓምም ከላስ ክትጉሂ ትኽእል እያ። እንታይ ኮይና ሕክምና ክንወስደኪ ምስ በልናያ ትኣቢ? ዝሓመመ ዶ ከምኡ ይገብር? እዋይ ምስክነይቲ ኣርሴማ፣ ክንዲ ዝተጸመመት፣ ክንዲ ዝተወጸዐት። ዋ፣ ሌሊ፣ እንታይ ትፈልጥዮ ስለ ዘለኪ ኢኺ ክንዲ ተጸመመት ክንዲ ተወጽዐት ትብሊ? እንተ ተጸመመት ከኣ ንሓዳራ ናብራኣ እንተ ጸመመት። ስቕ ደኣ በል ደሓን። ንሓደ ነገር ብጭቡጥ ከይፈለጥካዮ ከምዚ ይባ ከምዚ ይባ ክትብል ኣይትኽእልን ኢኻ። እዞም ሰባት እዚኦም ዘይተሰማምዑ እንድሕር ኮይኖም ከመይ ነሰማምዖም ጥራይ ንሕሰብ። ጻዕርና እሱ ይኸውን ዘለዎ። እምበር ነናህና ግምት እንዳሃብና ከነጋፍሖ የብልናን። ክላእ፣ እዚ ዶ ጠፊእኒ ኢልካኒ? ኣኽ። እሞ እቶም ንሓዳር ዶ ንቑም ነገር ደሊናኪ እንዳበሉ ዝከታተልዋን ዘሸግርዋን ዝነበሩ ሕቡኣን ዶሞ ደኣ ኣጒሆማ ኮይኖም? እንታይ ዝኾኑ ሕቡኣት እዮም እዚኦም? ሓደ ኣሎ፣ ምስቲ ዝደልያ ዘሎ ሰብ ከየራኸበ፣ ቅድም ሕራይ በልኒ እምበር፣ ጽቡቕ ናብራ ክትነብሪ ኢኺ፣ ክሓልፈልኪ እዩ ዶ ገለ እንዳበለ ዘሸግራ ሰብ። ዋእ፣ እቲ ዝደሊ ዘሎ ሰብ ብኣካል ከይቀረበን ከይረኣየቶንስ ቅድም ሕራይ በል ይብላ? ዋእ፣ ከምዚ ከሎ ድዩ? እንድዒ፣ እንታይ እሞ ክንብል ኢና ወደይ? ብዝኾነ ገለ ነገርሲ ኮይና ኣላ። እግዚኣብሔር በቃ እታ ድኽነታ ይረኣየላ፣ እንታይ ክንብል ኢና? ኣቦይ መሓመድ፣ ኣነ ካብ ባባ ፈልየ ዘይርእየኩም፣ ኣመና ዘኽብረኩም ኣቦይ ኢኹም። ኣነ ይፈትወክን የኽብረክን እንድየ ኣንቲ ዮሃና ጓለይ። ጓለይ እምበር ጓል ዓርከይ ኮንኪ ዘይትስምዕኒ። ንጽቡቕክን መጻኢኽን ሓሲብና እኳ ኢና ምስዚ ኣመና ነፍቅሮን ለባምን ንፉዕን ወድና። ደሓን ኣቦይ መሓመድ፣ ንጽቡቐይ ከም ትሓስቡ ይርድኣኒ እዩ። ኣነ ግን ኣብዚ ግዜ እዚ ናይ መርዓ መደብ ዝበሃል የብለይን። ዮሃና ጓለይ። ባባ፣ ዋእ፣ ደጋጊምና ምሽ ተዘራሪብናሉ? ንምንታይ ኢኻ ዘይትሰምዓኒ? ደሓን ኣይትብከዪ፣ ኣይትብከዪ እባ። ንሕና እኮ ክትሕጎሲ እምበር ክትበኽይን ክትነብዕን ኣይንደልን ኢና። ኣነ እኮ ኢለ እየ፣ ኣቐዲመ ኢለ እየ። እዚ ከም ዝመጽእ መዓስ ጠፊኡኒ? ወይ ኣነ ጓለይ። እሞ ሕጂ ደኣ እንታይ ትገብር ኣለዉ? እዋእ፣ እንታይ ክትገብር ደኣ? ጠንጢናቶ ትመጽእ። ኣቲ ማማ፣ ንኹሉ ነገር እኮ ኣገባብ ኣሎ። ኣታ እንታይ ኣገባብ ኣፍሊጥዎ እዩ እዚ? ኖ፣ ኖ፣ ኖ። ገዛ ገዲፋ ክትመጽእ እሞ ግቡእ ኣይኮነን። ተላጊጹላ እንድዩ። ተላጊጹላ። ወይ ኣነ ጓለይ። እንታይ እሞ ክገብር? ንስኻ ኣይትሰምዕ፣ ንሳ ኣይትሰምዕ። ክልተ ጉናድ ውላድ ሂቡኒ። እንታይ እሞ ክገብር? እምበር ኣቐዲመ ፈሊጠ እየ እዚ ከም ዝመጽእ። ሕጂ ኩሉ ነገር ክቀላጠፍ ኣለዎ። ካብዚ ሰብ እዚ ቀልጢፋ ክትገላገል ክትክእል ኣለዋ። ትዕቢተኛ፣ ትዕቢተኛ እዩ፣ ትዕቢተኛ። እንቋዕ እሞ ሕጂ ፈለጥናዮ። ደሓን። ኣታ ክሳብ ሕጂ ዘይምፍላጥኩም እኳ እዩ ዘጉህየኒ ዘሎ። ክሳብ ሕጂ ቸይ ቸይ ኢሉልና። ደሓን እየ። እየ ሃኒ ማዓረይ፣ ሓሸኪ እንድዩ? ደሓን እየ። ናይ ብሓቂ ደሓን ኢኺ? እወ፣ ደሓን እየ። እንታይ ኣሎ ዘድልየኪ ሒዘልኪ ክመጽእ? ኖ፣ ኖ፣ ወላ ሓንቲ፣ ሓውየኪ እየ። እሞ እንድሕሪ ሓዊኺ ደኣ ምጽእቲ ሃኒተይ። ነዚ ገዛ ብዘይ ብኣኺ ጽላእ ኣቢለዮ። ናይ ብሓቂ ጸሚኽኒ እኮ ኢኺ ዘለኺ። ሃኒ፣ ትሰምዕኒ ዶ ኣለኺ? እወ፣ ይሰምዓኪ ኣለኹ። ጽባሕ ክጽበየኪ እየ። ብጣዕሚ ኸኣ ናፊቐኪ ኣለኹ። ንስኺ ዘይምህላውክስ ዓቕለይ ጽብ ኢሉኒ እዩ ዘሎ። ሕራይ ዶ? ሃኒ ሓፍተይ፣ እታ ደኣ ሕራይ ዘይበልክኒ? እንታይ እየ ክብላ? ብሰንኪ ኣማን፣ ዘይከውን። ጥቓ ትኪ ዘሎ ቆልዓ ኣይተብኪ እዩ። ኣኽ፣ ኣርሱ ሓፍተይ ናብዚ ውሽጠይ እንተትኣትዊ። ኤዳ ኣማንሲ፣ ከመይ ዓይነት ርኹስን ሕሱርን ሓሳብ ኢኻ ሓሲብካ? እምነት፣ ኪዳን እንታይ ድዩ ትርጉሙ? እዋይ፣ እዚ ሰብ ኢሎሞስ። ኣታ ሃኒ ማዓረይ፣ ንስኺ እሞ እንታይ ስራሕ ዘግድፍ ኣለኪ? ኣቲ ዳኒ ከመይ ገይረ ክሰርሕ? ሕሰብዮ እሞ፣ ኣነ እንታይ ኮይነ ክረኣዮ? ንሱ ኸ ንዓይ እንታይ ኮይኑ እዩ ክረኣየኒ? ኣነ ፈጺመ ክርእዮ ኣይደልን እየ። ካብኡ ክርሕቕ ጥራይ እዩ ዘለኒ። ክንዲ ኣዲኡ ክብዕልግ እዩ። ብሩር ትመስል ጽብቕቲ ኣቐሚጡስ ዓይኒ የግፍሕ። ንዓኣ ፈቲሑ ክምርዓወኪ? ባዕሉ ይፈልጥ። ናይ ብሓቂ ብዕሉግ እዩ። እዋይ ሰብኡት ኢሎሞም እኮ። ሕጂ ንዓኣ እንታይ ክትብልያ ኢኺ? ኣቲ ንሱ እንድዩ ደኣ ጨኒቑኒ ዘሎ። ክትነግርያ ኸኣ ጸገም እዩ። እንታይ ኢለ ክነግራ? ምስክነይቲ። ምንጪ ናይዚ ኩሉ ክፍኣት ሰብኣያ ምዃኑ ዘይፈለጠት፣ ኬድካ ምስኣ ኮንካ ርኸቦም ከያ ትብሎ ነይራ። ኤህ፣ ግርህቲ መዓረይ። ሃኒ፣ ንዓና እኮ ግርህናና እዩ ዘጥቅዓና ዘሎ። እዞም ከምዚኣቶም ዓይነት ሰባት ክቃልዑ ጥራይ ዘለዎም መዳናገርቲ። ሓቅኺ እንዲኺ እሞ። ንሳ ግን ተደንግጸካ ምስክነይቲ። ኣብ ርእሲ እቲ ዘለዋ መሊሳ ክትጉዳእ እያ። እንተኾይና ክትጉዳእ። ተጋላግልያ ኣለኺ እምበር። ንዓኺ ጥራይ ዘይኮነ ምስ ሳሮን ትበሃል ከይተረፈ ይወጽእ ኣሎ እዮም እኮ ኢሎሞ። ስለዚስ ሓደ ፍላልያ ኮይኑ ኣሎ ማለት እዩ። ኣይገድፍን እዩ። ብምኽንያት ኣብቲ ገዛ ደየለ ኣይውዕልን እዩ እኮ። እወ እሞ ኣነስ ምንጋራ ይሓይሽ በሃሊት እየ። ሃኒ መዓረይ፣ ንዓኣ ትፈትውያ ተኾይንኪ ንገርያ። እዞም ከምዚኣቶም ክቕጽዑ ጥራይ እዩ ዘለዎም። ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ እያ ዓለም ዕርፉ ንዘስፈለ። ኣብ ጥቃ ድራግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንስኳዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ፣ ጸቓጥ ዕርፊ ንቕሓት ሕልፊ። ዕርፊኡ ቀስቲ ጉዕዞ ጻዕሪ፣ ዕርፍኻ ጽንዕ ዕርፊ ሕድሪ። ዕርፊኡ መፍትሕ ግድል ገድሊ፣ ሰብ ምዃን ብሓሳብ ብግብሪ፣ ግብሪ።